سلام سلام ቤተሰብ ድሓንደቕኒኹም ከመይ ቀኒኹም ኣብዚ ለለ ያው ሰንበቱ ለሓለፈት መርዓ ሶኒኡ ሶልስ ስለልኾዱ ተብሂሉ ያው ገዛ ንዑ ኢልና ማለት ብዙሕ እኳ ይገበርናይ ስኢልካ ካብ ናያቶም ክልተ ሰለስተ ሰብ ጌርኩም ንዑ ገዛ ምሸት ተራዲልናዮም ያው ንሳቶም ዝግበር ገይሮም በጊዕ ሒዞም መጺኦም ኣብዚኣ ንሽተይ ናይ ቦሶ ናጥልሖ ይቅርታ ጎርለይ ስለለይ ኸውልየ ኣፈይ ስለለመድኹ ወይ ይቅርታ ፕሮግራም ጌርና ጋቢዝናዮም መጺኦም ነው እዚኣ ይኸው ዓርክ መርዓዊ ምስ ቤተሰብ ምስ ኣሕዋተይ ኮይኑ ሲስ ይብለሎ በቃ ህዝቡን ወናሚን እዩ ዓርክ መርዓዊ እና ያው ከምዚ ጌርና ጋሻና ተቐቢልና ቃል ኪዳን መሰናበትና መጨረሻ ህንሳለስታ ማለት እዩ ግዲ ሃሙ ይተሓሲቡ በቃ እንግዲህ በቃ ዝናኣሰና ዝጸበቀይና ጌርናዮ በቃ አንላየ ጽቡቅ በቃ ሶይሉ ጽቡቅ በቃ ምቁር ስለልነበረ ነገር በቃ ጣዕም ደስ ይልልዩ ጽፍፍ ልበለ ሰብና ንመዝሐለ ትርጉም ይውሉን ነገራት ከም ለጋፈሐ ከም ለጎርኻይ ስለልኾነ ከም ለገርና የጌርና ሓሊፍና ኔና ኣሜኔ ዚለስ ይብለለ ወለላይ ማዕሪ ዝጽቡቅ ኣሜኔ ረአይዎ ሻሉ እየ ኸቢረ ሻሉ እየ ማዕሪገ እግረ መንገድኹም ጥዕና ዕድመ ሃብካ ኦፊርካ ኣቶ ይበልላቴ ንናቴ ኣሚን ማለት እዩ ንናባዕለ ጽቡቅ ሓወይ ማለት እዩ ያው ሴሴ ይብለሎ የለህ የቆሎ ኣሕዋተይ ዋይ ማማ ገሊላ እውን ኣትየን የኒዋውዚ መቃሲስ ናልና ኢና እንግዲህ ጽቡቅ ይደስ ልብል እዩ طينا اللين يعني نرخونين يرسع الحيال سعاني بقى سؤال افترس خالي حمامناس سؤال لي كعل حمامين يرند كام مورشين يا جاري قدي أعطينا نير بقول إيه بقى توكل نير تشو ساعات نقع عملها على لولمبي أنا كون بعايل تلعلى حواتي لك ميان حميمين كيدن عبي حفتي قالوا كيف تطويلانيا تطويلات الله إلا يا حدثي لني ايدن لني ايدم لا حفت اياه بحاجة وقلنا حواتينا اوزي لقورويتي لإياه لايك تخبري لا يا مزي ايا لني اوزي نعطو طيلو له نعطو تلها بليل اخي طعمي ولا لا اوزي كلها بينو سلالي دا لأي قدي أدمي قم وازا قويلا بقى صقع لني أقوالي ميلاتي تطويلة رئيلا وزي لني وحواتي مسمرعوي ومسمرعتو مرعو مسمرعتو نقاقراكو عبينا نعم قليلا لخوفي لني بقى مبري كابتغني نك خوفي لنينا تي أرقنا إننا بقى وقعنا إننا المثل يغني تبيلو توديو ያው ህዝማ አድኽ ቅረብ ተዘጋጅዮም ነው እዚ
ጽቡቕቲ ጓለይ ረእይዋ ዕልልታ ጓለይ ባይ ታይዚ ፕሮክራስ ዝበዝሖ ስራሕ ከምዚ መርዓስ ጽቡቕ ኣይኮነን ትብለላ እንደው ኸመይ ኢላ ከም ትምርዖ ይፈልጦ እዩ ናይ ዕልልታ ጓለይ ለወይና ዓይነት ይኾን ማለት እዩ ንዕቶ ከኣቱ ይኸዛረ ትለንላ ንዕቶ እስቲ ንዕ ሓሳብ ሃቢ ንዕ እንታይ ዓይነት ትደሊ ያው ንዒለያ ኣብያት ንበር ሓሳብ ክትብ እያ ደልያ ነይራ ይመስለኒ ያው ኣነ ያው ከምዚኣ ገይረየ እንዲያውም ዘመርዐኪ የልብል ኣለኹ በቃ ብከምዚኣ በቃ ዝነእስ በለት ፅፍፍ በለት እሳ ከዓ ገዛ ልበሃል ስራሕ ሲ ኣየድልን እያ ትብለላ ያው ረእይዎ ፃሕልና ከመይ ኢሉ ወለል ኢሉን እኒኦ ፅቡቕ ፃሕሊ ፅቡቕ ፀብሒ ተሰሪሑ እኒኦ እዚ ማኣዲ ክበልዑታ ደስ ልብል ባህሊ ናይ ዓድና ምቁር ና ትግራይና ውዕውዕ ዝኾነ ታሪክ ብጣዕሚ ደስ ልብል ለይሙነ በቃ ዘይሃልቕን ዘይሙኖን ተበልዑ ለይፅገብ ምግብታት እዩ እኒኦ ብጣዕሚ ደስ ልብል ስገምና ወሰና ተደሊና ጋዓትና ንገብሮ ለይንግበር የለይ ቅጫን ኣብሪእካ ልጨጎራ መድሓኒት አንደኛ ቦሶ ተወልዖ ብጥልሖ ተወልዖ ብጣዕሚ ብዙሕ ነገር እዩ ናይ ስገም ታሪክና ያው እዚ ከዓ ካብ ሓደ ናይ ባህልና ናይ ትግራይና ሓደ ኣካል ሓደ ዓይነት ሓደ ምግቢ ለዓበየን ዝመቀረን ዝበለፀን ምግብና ስለዝኾነ ያው እዚ ንኽብሪ ጋሻ ኢና ንቕበለሉ ጋሻ ክቡር ተሃሊካ በቃ ብዙኢኻ ኣስተናጊድካ ብስጋ ትሰርሖ ብዝግኒ ማለት እዩ ብደርሆ እውን ይስራሕ እዩ ያው ሓደ መዓልቲ እስቲ ተሞቺልና ስና ደርሆ ናጥልሖ ንሰርሕ ኢና ንሪኦ ኢና ሓቢርና ጊዜ ሃበና ኣምላኽ የፀብቐልና እግዚኣብሔር ይሓወሰና ኣሕዋተይ ጥዒና ሃበና በዚ እግረ መንገዲ ጸሎት ንግበር ብለይ ጸሎት ምንም ነገር የለይ ይቅር ይበለና ፈጣሪ ኢልና ንፈጣሪና ለንለምን ኣሕዋተይ ክምችየልና ምእንቲ ደቅና ኣፊሮም ከኣትዉ ምእንቲ ኣሕዋትና ኣፊርኩም ምንታ ተኣትዉ ዓድማትኩም ዘለኹም ኣሕዋተይ እዚ መብረያ ይበሃል ብዓድና መብረያ ማለት ያው ካብ ጥሕንና ካብ ፀባል ተሰርሐ ጻዕዳ ሽንጉርቲ ንእሽተ ባዕኻ ጨው ንእሽተ ጅንጅሉን ከኣትዎ ክእል እዩ ኣነ እኳ እትዩ ግን ለእትዋኒኦ ኣየን ብጣዕሚ ይጥዑም ብጣዕሚ በቃ መዝሓልለ ልትበርበረ ማርማር ልንድሕር ኮይኑ ኢለ ዝሕሎ መባልዕትሉ እዩ ልኡ ብዙ ይብላዕልለ ድቁስ ንስልስላ ዕልልታ ጓለይ ድቁስ ንስነስወሉላ ትድቁስ ከዓ መባልዕቲ እዩ በቃ ብጣዕሚ ጥዑም ካዋስዳ ዝስራሕ ብጫው ጌርካ ጻዕዳ ሽንጉርቲ ንእሽተ ጌርካ ካሙን ጌርካ ንእሽተ ጥዑም ገናና እዩ ግን ልበለይ በቃ ስኢሉ መቀረቱ ለጥዑም እዩ ምስቱ ጥልሖ መኻይድ እዩ ብጣዕሚ ስለዚህ እዚ ጠስም ተገይሩ መዘርበቢ ዘይብልና መቐርሰሚቶ ትበሃልና ናጢና እያ ንእሽተ ነይራ ንሳ ስለለይብለ እያ ተሰይራት ንኾይና ብኡ ዘርበብ ኣቢልካ ትዝርበሉ እሞ እቲ ባህልና በቃ ትድሙቕ ባህልና ብኸምዚ ጌርና ክነማዕርጎ ተገዲድና እኒአና ኣሕዋተይ ያው ኣጋሽና በሊዖም ሽካዕ ልውድኡ እዚ ተቐሪብሎም እኒኦ ረእይዎ ኣብቲ ቆልዓ እየቸጊርዋ ተሓዝላ ተራሪላ ረእይዋ ንቆልዓ ምዃኑ ብጣዕሚ ዓብዪ ምቁር ነገር እዩ ብጣዕሚ ኣብ ዓለም መቐረትና ቆልዓ ይሃብኩም ደስ እዩ ዝብል በዚ እግረ መንገዲ ንቃል ኪዳን እውን ጸሊላ ነገዲ ነወዲ ነጓል ይግበርኪ እናልኩም ወሊድኪ ሓዚልክ ትቆልዓት መጽና ይግበርኪ እናወልኩም ያው ጸሊለይ ሓደ መስራዕያ ይበሃል ከምዚ ዝበለ ከምዚ ሰበብ ከቢብካ ከምዚ ክትበልዕ ተላ ሓደ መስራዕያ ይበሃል ብዓድና ምና ትግራይ ቋንቋ ኣነጋግራ እዩ ሓደ ስሩዕ ማለት እዩ ሓደ ዝተመደበ ሰብ ማለት እዩ ለዛ ምግቢ እዚኣስ ዝኣክል ሰብ ማለት እዩ
أنا بطعمي طلحوا مبلع دس يزلني سريح ذا لعن سبي جنب علي سريح تليفونه سريح له لعن سب طعمي لفطو هؤلاء نتهيت الدست لني زانا مجرش قلبات دنيا نصاص بنجرا غير كخت بلعت هلا دست لني بطعمي المقرني طعم بقى صوص نال كخت ولعت هلا خدس يبل مالت للي ما دو بربره مالتي كازلقني يسعاليني ويقرتا حن لنا انا هزون بزح ኳታ ላይ ሆነ همزل ነበረ ላይ ሆነ همزي ለለ تبقعنا عد حمال مصات حراريدو تطبابيسو ጥብስ ይበልዑለው እና ካልኣይ ዙር ማለት እንጀራ بتاصحل انديات بالعنيره تصحل تحديقه ያው እዚኣ ጥብሲ ይኾኾን ለለው ተውሂሉ ጥብስ ስጋ ተጠባቢስሎም መጽኢሎም ይበልዑለው መርዑት وزيلا أوازة لفوتو ستاليو أوازة تقبر لا ما بالع تتفسس للخوانا ناقدن أوازة يدليو أيها بتعمل فوتو أوازة ما تقول لك هذه حزي إذا خد كل شع أنا زي أوازة قبر لي يبلك الله خلا بلني بقى حزي إذا خد ولا لا زي بقى مقبلعو بقى بطعمي حامي من نيرو بطعمي هذه الطعم له مقبي أبزي هذا نشتي كافتا طلحو لبلعو كافزا طبس لبلعو مبر مقبا أبي بطعم حامي من أين قنينا بدارقا بقازانا قال كيدانا دانا يودي بالجمر وت سعال بدو دحرو إلي ياو ولا لا إلي حاميمو بدحرو إلي أنا يودين حاميمنا قللتنا لوهاتي غاوز غزانه صاصني حنا قطعه مزي حمامه مسايل حدرا مسايل غني حواتي بملان كن بقى لك يمين يدارغا حميمن كيدن غزان حميمن لقنين عاوزي ويسكي تخافيتو ويسكي إل ستة توهيلو ويسكي طعمان بيتي مرعته هيلاني طعم الله هكا تلما مدقدين قال كده ملما مادي بقى عند حر امين قال لك كم اسمعيو كم مستاي جمر كم مبلع جمر كم مهان كل ነገር يجمر ስለዚህ سريعة قديا مرير واي انا وني فوتون ما يزوي بصورة انا كابل مستدس لانه واين دس لاني واين كستي دس لان السون ما علقت تحلي ويو حال حليفوني دس لك ساعات بقى ويني بقى سو قد حس دس يلاني صعدا ويني دس يلاننا
بسبرايت ጌርካ ደስ ይብል በአምባሃ ጌርካ ቆንጆ እዚ ግን ብጣዕሚ ይመርር ሓደ እንትኑለ ብቻ ላይ ምልማዱ እንኳን ክእል ተውሳኽና እንታይ ንፈልጦ ንሕና እዚ ለመደሰብ ለልፎቶ ሰብ ጽቡቅ እዩ ብጣዕሚ ኣይጽላእን ግን እዚ ለዕልለይ ቡና ትጫንዮምላ እቲ ባህልና ድሕር ምግቢ ምብላዕ ቡና ምስታይ ስለልኾነ በትውቅብ ባህልና በቃ ደስ ዝብል በቃ ስኢሉ ድሕር ቡና ምስታይ ለለ ያው መርዑት ክኾዱ ኮይኖም ኣብዚ ኒአኩም ስጦታ ኢሎም የበርክታሎም ኣለዋ ንመርዑት ልወሃብ ስጦታታት ማለት እዩ እዚ ድሓን ሕዶሩ ለተባሃለ እዩ እግረ መንገድኹም ክቡራት ተኸታተልቲ بسلام يقانينا سلام يصلحنا لايك نا سبسكرايب نا غوركم لايك الكيدان فتوت لخونكم احواتي بطعمي لمسجن يقني لي دمقاتكم لهاوكم مني ايغلكم مورال لهاوكم حفتي لفوتكم لينا حفتي دقس تملكتكم رأوكم احواتي بطعمي لمسجن يقني لي كندينا لاكل نا اخبيركم نحفتي لفوتكم ليله خبركم لي